وسناي نقولاتكم أبرحوان كلام كونكم مدب أبي تي في تكاتل زلهم كمي بروك إرام سنبتي قرالنا ندولكم مدباتي كي جمرة مجمريا قد مخلت معلتي زرقيتون كومنتن ببريفات كي ترى صحيفكم الجوها زبولكمني كمون كابناتين لعلي حماق تاريخ زحلفكم بصحف ملك سردكم لي ما على هذه بلو دك أنستي يخونو دك توعاتي يخونو أنا وين كم زخيني أنا وين كم زخيني زبولكمني أجوهم كبلوكم دلي برتع خبلوكم دلي شجر انت حليف كي أخاجينا برتع سبن تخون قال إزجابير نناتنا يفترلنا مالتي بسترفة أبتو كومنت تصحفكم لي ببزحي ما على هذه بلونا عيدت أنا عجوها برتع حسابكم زقلتكم لي بقى لباو مسغانا يبصحكم فتو تخمز لهونين فليت لهو ازي انا وين يفكركم مالتي استرفه جن تا فيديو كالي اخي الى لهو معناتو اب فاميلي بصيحو اب فاميلي بزح صقط سلا زغبر لي سدرا انت يكون اخا خمزدو انت دس كميدو سغله سلا زبلو اوكي دحن كابزي ازرب حلا زخس بلاوين يبلين تأنكو كخسبلا كرب حلا زحسبكم سبك مهارلا مالتي مبزحتو سبب كم زعيت هيوت اغرغر هيوت كم زنبر فليت انت عزيبا مالتي بزونه سدران كم وين خال نير زي تقم يتقمني لنا هون حشيش لنا حلفنا يانا ግን ዝረኽበሉ ነገር ስለ ዘየለ እንትርፈ ክትመሃሩሉ ተጻባእ ስለ ዝበዝሓ እታ ቪድዮ ዘርኪሓ ዝነበርኩ ከኣልያ ኸይለ ኣለኹ ናብቲ ቀንዲ ትሕዝቶይ ከኣትየ መጀመርያ ህፁፅ ናይ ተጠንቀቕ መልእኽቲ እዩ ዘለኒ ብፍላይ ኣብ ኣሜሪካ ትነብሩ ኤርትራውያን ካልእ ናይዚ ዓዲ ኣዝዊል ሕጊ ወይ ከዓ ብናይ ኢሚግሬሽን ሕጊ جرمن عشرة هاجرات كتقبل كم زي تخيل أبليست أو تعطينا بزعبني نحن نزارب مجمع راجن بزعبة ناي هاجر جرمن كنزاربنا جرمن أبصو منزي نعشرة هاجرات ويك عشرة هاجرات زركبن كتقبل كم زي تخيل حدش مجلس وزي الله بعل منين بحدا كنرينا مالتي أرين بركورات تخاتلتي كم زتري وزلهم جرمن نعشرة هاجرات كتقبل كم زي تخيل وين عقوبهم كتنتقوم كم تخيل بوقعي أبتن فلتات مع كانت زينا أنا جيرمن كان بعد فوكس فيلت تاجي شاوز بهلا أو تعطلا مالتي نسوخ أني كم زي زبل أب وعلى نايجيرمن لت إسران سلستن زنبرة إتي كابين نايجيرمن نعسرت هاجرات وحسنة استراجعت هاجرات تقبل كم زي كإلن بليستا ملكع أو تيولو زيهم كأ وعلم حديرهم ناب هاجرهم كملوس خلوهم إزبل. Die Bundesregierung hat 10 weitere Länder auf die Liste der sichere Herkunftsstätten aufgenommen. Menschen aus diesem Land erhalten somit kein Asylrecht. እዚኦም ኣብዚ ሊስታ ዘለዉ ትሪእዎም ኣለኹም 10 ሃገራት ትሪእዎም ዘለኹም ኣብ ሃገሮም ኣብ ነፍሲ ወከፍ ሃገሮም ዝኾነ ዕቁባ ክህብ ዝኽእል ኣብ ጀርመን መሰል ስለ ዘይብሎም ሃገሮም ካብ ውሕስቲ ስለ ዝኾነት ዓዶም ክምለሱ ስለ ዘለዎም ካብ ዕለት 1 ካብ ዕለት 2 ወርሒ 2 ዘሎ ክቲ ሪጀክት ክትብሎም ወይ ከዓ ነናብ ዓዶም ከተፋኖም ከም ምዃና ኣረጋጊጻላ ማለት እዩ እቲ ሊስታ ድማ ከምዚ ይብል እዚኦም ኣብዚ ሊስታ ዘለዉ ትሪእዎም ዘለኹም ኣብ ዓዶም ውሑሳት ዝኾኑ ወይ ከዓ ዝኾነ ፀገም ዘይብሎም እዩ ዝብል ዘሎ እዚኦም ፀገም ዘይብሎምን ኣብ ጀርመን ዕቁባ ክሓቱ ከኣኒ ዝኾነ መልሲ የብሎምን እዩ ዝብል ዘሎ ዝኾነ መልሲ የብሎምን እዩ ዝብል ዘሎ ከምቲ ኣብቲ ሊስታ ወፂኡ ዘሎ ትሪእዎ ዘለኹም ከዓ ኣልባንያን ብለና ኣሎ ኣልባንያ ቦዝኒየን ጊዮርጊየን እዚኦም መብዛሕትኦም ዳርጋ ጎረባብቲ እዮም እዞም ሃገራት እዚኦም ኣብ ሃገረን ከዓ ፀገም ወላ ሓንቲ የብለን እዚኦም ክትቅበሎም ኣይትኽእል እያ ኣብ ሃገራት ኣፍሪካ ተለኣ ከይድና ከዓ ጋና ይብል ኣሎ ኮሶቮ እዚ ንባዕሉ ኤውሮጳ እዩ ሞልዳቪያን ሪፐብሊክ ዝብል ዘሎ እዚ ንባዕሉ ኣብዚ እዩ ሞንታኔግሮ ከምኡ እውን ኖርድ ማሲዶኒየን ሰኔጋል ዘርቤን እዚአን ሰለስተ ናይ ኣፍሪካ ሃገራት ብሓፈሻ እዘን ትሪእዎን ዘለኹም ሰኔጋል ጋና ኣይ ቲንክ ሞንቴኔግሮ እውን ኣብ ኣፍሪካ እያ መስለኒ እዚአን ውሕስነተን ዝተረጋገፀ ሃገራት ስለ ዝኾና ብወግዒ ክንቀበለን ከም ዘይንኽእል ካብ ወርሒ 2 ድማኒ ነናብ ሃገሮም ክምለሱ ክጥርዝዎም ወግዓዊ ገይሮም ኣለዉ ከምዚ ኣብዚ ሊስታ ከዓ ኣውፂሞ ዘለዉ ማለት እዩ ካልእ ብዛዕባ ኤርትራውያን ይምልከት ወይ ብዛዕባ
ካልእ ፍልይ ዝበለ ሓድሽ ነገር ስጋብ ሕጂ ዝተወሰነ ነገር የለን ስጋብ ሕጂ ከዓ ፀገም የለን ማለት እዩ ስለዚ ናይ ሓድሽ ናይ ጀርመን ዝመስል ካልእ ኣብ ኣሜሪካ ዘለዉ ዶናልድ ትራምፕ ምፍርራሕ ጀሚርዎም ኣሎ ምፍርራሕ ጀሚርዎም ዘሎ ኣዝዩ ህፁፅን ኣገዳስን ስለ ዝኾነ ድማኒ ብፍላይ ተቐመጥቲ ኣሜሪካ ኩሉ ሰብ ክሪኦን ክሰምዖን ኣለዎ ኣብቲ ቀንዲ ትሕዝቶይ ከኣትየ ኣብዚኣላ ከም ምንጪ ዝተጠቀምኩላ ኩልኹም ኣብ ኣሜሪካ ትቕመጡ ዘለኹም ኣዝዩ ህፁፅን ኣገዳስን ዝኾነ መልእኽቲ ትማሊ ብናቕፋ ፕረስ ተባሂሉ ዝፍለጥ ናይ ፌስቡክ ሕሳብ ሸር ተባሂሉ ንተቐመጥቲ ኣሜሪካ ጥራይ ዝውክል ህፁፅ መልእኽቲ ስለ ዘሎ ኣብኡ ዝረኸብክዎ ንኩሉ እውን ክጠቅም ይኽእል ኢለ ስለ ዝሓሰብክዎ ነዚ ሰሚዕኩም ኩልኩም ሸር ክትብልዎ ብትሕትና ከዘኻኽረኩም ፈቱ መጡ ኣሜሪካ እዩ ከም ብበልኩም እየ ብፍላይ ድማ እቶም ናይ ምንባብ ተኺድ ዘለኩም ወይ ድሌት ዘይብልኩም ማለት እዩ ኣብ ኣሜሪካ ንእትነብሩ ኤርትራውያን ካልኦትን ዝመሓላለፍ ህፁፅ ናይ መጠንቀቕታ መልእኽቲ ናይ መጠንቀቕታ መልእኽቲ ኣብ ኣሜሪካ እትነብሩ ሰባት እዩ ዝብል ኣሎ ኣብዚ እዋን እዚ ወኪላት ኢሚግሬሽን ኣብ ቦታታት ስራሕ ከም ዋልመርት ሆም ዲፕ ከምኡ እውን ኣብ ዝተፈላለዩ ህዝባዊ ቦታታት ብምኻድ ንሰነድ ዘይብሎም ኣብ ዝተፈላለዩ ናይ ኢሚግሬሽን ቦታታት ብምኻድ ንሰነድ ዘይብሎም ሰባት ስለ ዘለው ዓብ ጥንቃቐ ክግበር ይግባእ ኣብ ናይ ዕቑባ ዝወሃቦ ቦታ ዝተፈላለዩ ቦታታት ከይዶም ወረቐት ንዘይብሎም ሰባት ወይ ዝኾነ ነገር ውሕስነት ዘይብሎም ሰባት ክጥርዙ ላዕሊ ታሕትን ይብሉ እዩ ዝብል ዘሎ ብፍላይ ድማ ኣብ ክፍለ ሃገራት ቴክሳስ ኣትላንታ እዚ ምንቅስቓስ ብዝለዓለ እንታይ ዝብል ዘሎ ብፍላይ ኣብ ክፍለ ሃገራት ቴክሳስ ኣትላንታ እዚ ምንቅስቓስ ብዝለዓለ ፃዕቂ ይካየድ ኣሎ ኣብ ኦክላሃማ ድማ ብዙሓት መራሕቲ መካይን ትራክ ድራይቨርስ ኣብ ናይ ሚዛን መደበራት ወይ ከዓ ወይ ስቴሽን ይተሓዙ ስለ ዘለዉ ግሪን ካርድ ወይ ዜግነት ዘይብሎም ወገናት ንግዚኡ ካብ ስራሕ ንምንቅስቓስ ክቁጠቡ ይግባእ ካርድ ዘይብልኩም ወይ ናይ መስርሕ ናይ ስራሕ ፍቃድ ዘይብልኩም ንግዚኡ ብፍላይ ትራክ ድራይቨራት ንግዚኡ ደው ክትብሉ ይግባኣኩም ወይ ከዓ ኮፍ ክትብሉ ኣለኩም እዩ ዝብል ዘሎ እቶም ደቂ ተዓዲ ዝኾንኩም ግሪን ካርድ ዘለኩም ወይ ከዓ ዜግነት ዘለኩም ከዓኒ ወረቃቅትኩም ሒዝኩሞ ክትንቀሳቀሱ ኣለኩም ኩሉ ግዜ ክትጓዓዙ ኣለኩም እዩ ዝብል ዘሎ እዚ ህፁፅ ናይ ኣሜሪካ ወይ ከዓ ኣብ ኣሜሪካ ዝካየድ ዘሎ ትራምፕ ወጢንዎ ዘሎ ብፍላይ ድማ ኣብ ነፍሲ ወከፍ ሃገር ናይ ኣሜሪካ ዘለኹም ኤርትራውያን እዛ ፅሕፍቲ ከም ዘላታ ሼር በልዋ ነንሕድኹም ከዓ ተረጋገፉ ወረቐት ዘይብልኩም እንተኮይኑ ከዓ ንግዚኡ ኣይትውፅኡ ዘያ ክብለኩም ዝደሊ ብዝተረፈ ናይ ሰንበትና እኽልቲኣ መስለኒ ብሓድሽ ቪድዮ ብሓድሽ መደብ ስጋብ ዝመፃእኩም ሰናይ ወሰላም ኣብ ዘለኹሞ ሰላም ጥዕና ንገረልኩም ተጠንቀቁ ካብዚ ዕግርግር ብካልእ ትሕዝቶ ብካልእ ቪድዮ ስጋብ ዝመፅእ ቻው ይቀኒየለ